سلام كبرى تخطيط مدى بيوتيوب شانل سينما سمرة إن لو معلت السلالة وتصبصبات سبورت حيثنا لكم قريبنا لنا مكتة لكم بخبرنا عدم ኤርትራዊ አትሌት ጸጋይ ጦማይ በቅድሚ ትማል ሰንበት ኣብ ደቡብ ኮርያ ኣብ ዝተገበረ ውድድር ማራቶን ዳይጎ ንውድድሩ ብ2 ሰዓት 9 ደቂቕ 7 ካልኢታት ሻድሻይ ደረጃ ሒዙ ብምዝዛሙ ኣብ 2020 ኣብ ቶኪዮ ጃፓን ኣብ 30 ውድድር ኦሎምፒክ ተሳታፍነቱ አረጋጊጹ። ቅድሚ 2 ሰሙን ኣብ ከተማ ባህር ዳር ኢትዮጵያ ኣብ ዝተኻየደ ውድድር ሻምፒዮን አፍሪካ 2019 ኣሕዋት ተቐዳደምቲ ብሽክለታ መክሰብ ደበሳይን ሞሳና ደበሳይን ሻምፒዮን አፍሪካ ብምዃን ናይ ውድድር ኦሎምፒክ 2019 ተሳታፍነቶም ከም ዘውሓሱ ዝዝከር እዩ። እዚ ከምዚ ኢሉ ከሎ ተቐዳዳማይ ብሽክለታ ክለብ ዳይሜንሽን ዳታ አማኑኤል ገብረ እግዚአብሔር ትማሊ ኣብ እስጳኛ ብቅድድም ክሮኖሜትር ኣብ ዝተኸፍተ ውድድር ኢትዙሊያ ባስ ካንትሪ ብ46 ካልኢታት ድሒሩ መበል 20 ደረጃ ድሕሪ መሓዙ ሎሚ ድማ ኣብ ካልኣይ መድረኽ ብ23 ካልኢታት ተፈንቲቱ መበል 46 ተርታ ተሰሪዑ። ነዚ ናይ ሎሚ ውድድር ፈረንሳዊ ተቐዳዳማይ ክለብ ኪዩክ ስቴፕ ጁሊያን አላፊሊፔ ተዓዊቱሉ። ኣብ መበል 24 ዙር ላንካው ማሌዥያ ዝሳተፍ ዘሎ ተቐዳዳማይ ብሽክለታ ክለብ ታሪንጉ መትከል iyo በወገኑ ሎሞ ብዓወት ኣውስትራልያዊ ተቐዳዳማይ ክለብ ሳፑራ ቤንጃንዲያባል ኣብ ዝተፈጸመ ውድድር ራብዓይ መድረኽ ብ3 ደቂቕን 5 ካልኢታትን ደንጊ መበል 18 ተርታ ተሰሪዑ። ብምክንያት ምጭብባጥ ጨዋታታት ካብ ሜዳ ርሒቑ ዝቐነየ ኣጥቃዒ ክለብ ጁቬንቱስ ክርስቲያኖ ሮናልዶ ሎሚ መዓልቲ ሓዊ ናብ ልምምድ ተመሊሱ። ኣሰልጣኒ ኢጣልያዊት ክለብ ማሲሞ አሊግሪ ሮናልዶ ጽባሕ አንጻር ኔዘርላንዳዊት ክለብ አያክስ አምስተርዳም ኣብ ዝካየድ ግጥም ርብዕ ፍጻሜ ሻምፒዮንስ ሊግ ኤውሮጳ ክስለፍ ምዃኑ ሎሚ ኣብ ዝሃቦ መግለጺ ኣረጋጊጹሎ። ጽባሕ ረቡዕ ኣብ ግጥም ርብዕ ፍጻሜ ሻምፒዮንስ ሊግ ኤውሮጳ ንባርሴሎና ናይ እቲ እንግድ ክለብ ማንቸስተር ዩናይትድ አሰልጣኒ ኦሊ ጉናገር ሶልሻየር ንሊዮኔል ሜሲ ደው ንምባል ኣጸጋሚ እኳ እንተኾነ ዘይከኣል ግን ኣይኮነን ክብል ሎሚ ኣብ ዝገበሩ ቃለ መጠይቕ ኣፍሊጡ። ሶልሻየር ብተወሳኺ ሜሲ ኣደናቂ ተጻዋታ እዩ፣ ናይ ኩሉ እዋን ብሉጻት ምዝኾኑ ተጻወቱ እውን ዝስራዕ እዩ። ይኹን እምበር ግጥምና አንጻር ሜሲ ጥራይ ዘይኮነ አንጻር ካልኦት ከም ሱዋረዝ፣ ኮቲኒዮ፣ ሬኪቲች፣ ቪዳልን ካልኦት ተጻወቱ እውን እዩ። ስለዚ ኣተኩሮን ኣብ ክንዲ ኣብ ሓደ ኣብ 11 ተጻወቲ ባርሴሎና ክኸውን እዩ ብምባል ጋንቱ ኣብ ሜዳ ኦልድ ትራፎርድ ንዝካየድ ግጥም ድልውቲ ከም ዘላ ሓቢሩ። ኣብ ዝቕንጋያት እዚ ብዛዕባ ዓሌትነት ኣብ ስፖርት ገኒኑሉ ኣብ ዘሎ እዋን ናይ ክንፊ ኣጥቃዓይ ክለብ ማንቸስተር ሲቲ ራሒም ስተርሊንግ ዓሌታዊ ጸርፊ ወሪድኒ ኢለ ብምስትምሳል ፀወታ ሓዲገ ካብ ሜዳ ክወፅእ ሓሲበ ኣይፍልጥን እየ፣ ምክንያቱ ኣደይ ጸሊም ንጉስ እናበለት ዕብያትኒ ንሳ ብተወሳኺ ብሕብሪ ቆርበተይ ኣካላተይ ሙቾት ክሰማዓንን ክኾርዕን ምሂራትኒ እያ። ዝኾነ ይኹን ሰብ ጸሊም ምዃነይ ነጊሩኒ ዋላ ሓንቲ ነገር ኣይስማዓንን እዩ። በዚ ከም ስለ ዘይሓርቀሉ ድማ እቲ ሰብ ንዓይ ክጎድእ እንተደልዩ ካልእ መንገዲ ከናድ እየ ዝሕብሮ። ኣነ ሓደ ካብቶም ሜዳ ሓዲግና ክንወፅእ የብልናን ዝብሉ ተጻወቲ እየ። ንጸረፍትና ኣብ ሜዳ ብፆታን ሰዓሮም እየ ድማ ዝብል። እዚ ስዕረት ብዝያዳ ከም ዘሕምሞም ይፈልጥ እየ። ርእስኻ ከድንኑኻ እዮም ዝደልዩ። ብናቶም ዓሌታዊ መጥቃዕቲ ፀወታ ኣቋሪፅካ እንተዳ ወፂኻ ድማ ንሳቶም ተዓዊቶም ኣለዉ ማለት እዩ ብምባል ጸለምቲ ተጻወቲ ዓሌታዊ መጥቃዕቲ ክዘንቦም ከሎ ብርእሰ ተኣማንነት ፀወቶም ብምቕጻል ነቶም ፀረፍቶም ብኩዕሶም ክስዕርዎ ተላቢዩ። ካብ 21 ሰነ ክሳብ 19 ሓምለ ኣብ ግብፂ ኣብ ዝካየድ መበል 32 ውድድር ዋንጫ ኩዕሶ እግሪ ኣፍሪቃ ዝሳተፋ 24 ሃገራት ጉጅለአን ንምፍላጥ ዝመጽእ ዓርቢ 12 ሚያዝያ ኣብ ርእሰ ከተማ ግብፂ ካይሮ ዕጫ ክገብራ እየን። ንነዊሕ ዓመታት ኣብ እዋን ሓጋይ ኣብ መንጎ 16 ሃገራት ዝሰላሰል ዝነበረ ዋንጫ ኣፍሪቃ ሎሚ ዓመት ንፈለማ እዋን ንቁፅሪ ተሳተፍቲ ሃገራት ናብ 24 ክብ ብምባል ኣብ እዋን ክራማት ክግበር ተዳልዩ ዘሎ። እዚ ከምዚ ኢሉ ከሎ አርጀንቲናን ኮሎምቢያን ብኮፓ አሜሪካ ንዝፍለጥ ውድድር ዋንጫ ሃገራት ደቡብ አሜሪካ ከእንግዳ ሎሚ ተሓርየን። ኮፓ አሜሪካ ሎሚ ዓመት እውን ዝሰላሰል ክኸውን ከሎ ነዚ ውድድር ብራዚል እያ ከተዳልዎ።
አሰልጣኝ ሀገራዊት ጋንታ አርጀንቲና ሊዮኔል ስካሎኒ ሎም ሶርሳብ ከተማ አዮካ በብሽክለታ እናተጓዓዙ ከሎ በመኪና ተሃሪሙ ናብ ሆስፒታል ድሕሪ ምብጽሑ ሕክምናዊ ሓገዝ ተገይሩሉ ናብ ገዙ ተፋንዩ። እዚ ተጻዋታይ ስጳኛዊት ክለብ ዲቫርት ፎላ ኮሮኛ እንግሊዛዊት ክለብ ዌስት ሃምን ዝነበረ ወዲ 40 ዓመት አሰልጣኒ ኣብ ገጹ ንዝበጽሖ መጉዳእቲ ዘርኢ ስእሊ ብመንገዲ ትዊተር ዝዘርግሐ ክኾን ከሎ በቲ ዝወረዶ መጉዳእቲ ገጹ ከም ዝተሰፈየ ተፈሊጡሎ። ሓለቓ ሃገራዊት ጋንታ ደቂ ኣንስትዮ እንግሊዝ ስቴፍ ሆይተን ኩነታት ጥዕና በዓል ቤታ እናንቆልቆለን ተመጺኡ ዝመጽእ ክራማት ንዝካየድ ዋንጫ ዓለም ፀወታ ኩዕሶ እግሪ ጠንጢና ሙሉእ ግዜኣ ንበዓል ቤታ ኣብ ምእላይ ክትጥፍኦ ምዃና ሓቢራ። ሆይተን ቀዳምነት ዝህቦ ንበዓል እንዳዩ ኣብዚ ሕጂ እዋን ድሓን እዩ ዘሎ። ኣብ ቀጻሊ ዝኾነ ይኹን ነገር እንተመጺኡ ግን ንዕኡ እናልዓልኩ ዝበለጸት መጻምድቲ ክኾነሉ እየ ኢላ። በዓል ቤታን ሆይተን ተኸላኻላይ ክለባት ሊቨርፑልን ቦልተንን ዝነበረ ስቴቨን ዳርቢ ክኸውን ከሎ ብሕማም ስርዓት መትኒ ኣእምሮ እዩ ተጠቂዑ ዝርከብ። ክልቲኦም መጻምድቲ ዝሓለፈ ዓመት ወርሒ ሓምሊኦም ቃል ኪዳኖም ኣሲሮም። €100 ሚልዮን ንኤዲን ሃዛርድ ኣዝዩ ውሕድ እዩ ክብል ኣሰልጣኒ ቸልሲ ኢጣልያዊ ማውሪዚዮ ሳሪ ገሊጹ። ኣብ ዝሓለፉ ዓመታት ዝነበሩ ምስጋራት ተኸታቲልና ኢና። ተጻዋታይ ብተጻዋታይ ንሃዛርድ ክትክእ ዝኽእል የለን። ስለዚ ናይ ምኻድ ድሌት እንተለዎ ንሕና ንውሳኔኡ ከንኽብሮ ኢና። 100 ሚልዮን ግን ውሒድዎ ክብል ድማ ሳሪ ይገልጽ። ሶኒ ምሸት ብድንቂ ሸቶኡ ንዌስትሃም ግዳይ ዝገበረ ሃዛርድ ኣብዚ ዓመት ዝበዝሐ ናይ ሸቶ ተዋስኦ ዘለዎ ተጻዋታይ እውን እዩ። 16 ሸቶታት ከመዝግብ ከሎ 12 ድማ ከሺኑ። እዚ ድማ ዘይዕውት ገዛስ ጋንትኡ ንምዃኑ ድማ ማዕረ ክንደይ ብሉጽነት የመዝግብ ኣሎ ምስክር እዩ። ማውሪዚዮ ሳሪ ኣብ መወዳእታ ሃዛርድ ብውልቁ ናይ ምኻድ ድሌት ከም ዘለዎ ከምዘይሓበሮ ገሊጹሎ። እዚ ከምዚ ኢሉ እንከሎ ሃዛርድ ደገፍቲ ዌስትሃም ናብ ማድሪድ ትኸይድ ኣለኻ ኢሎም ዝጨደርዎ ተጋግዮም ክብል ሓጺር መሊሱ። ሊቨርፑል ካብ ፈለማ ንጽወታ ኣብ ዝተቆጻጸረትሉ ኣብ 50 ደቂቕ ነቢ ከይታ ዝሃረማ ኩዕሶ ብተኸላኻላይ ፖርቶ ኣንፈታ ድሕሪ ምቕያራ ንሓላዊ ልደት ካስያስ ሓሊፋ ኣብ ውሽጢ ልዳት ተረኣያ። ብድሕሪዚ መሐመድ ሰላሕ ኣብ መበል 22 ደቂቕ ወርቃዊት ዕድል ረኺቡ ምስ ካስያስ ፊት ንፊት ተረኺቡ እኳ እንተነበረ ኩዕሶ ኣብ መዕረፊያ ከየብጽሐ ግን ንግዳም ሰዲድዋ። 4 ደቂቕ ጸኒሑ ሮቤርቶ ፈርሚኖ ካብ ኣሌክሳንደር ኣርኖልድ ተፈትፊታ ንዝመጻቶ ኩዕሶ ምስ ሰኪዕ ስለ ዝወሃሃዳ ብሳላሕ ኣብ ምንጽርጻር ጸንሖ ደገፍቲ ሊቨርፑል ብቕጽበት ሓጎሶም ናብ ንቡር ተመሊሱ። ብድሕሪ ዝተመዝገበ ሸቶ ስለ ዘይነበረ ክልቲአን ጋንታታት ናብ ዕረፍቲ ኣምሪሐን። ኣብ ካልኣይ እብረ ዝመጸ ለውጢ ስለ ዘይነበረ ሊቨርፑል 2-0 መሪሓ ናብቲ ዝመጽእ ሰሙን ዝካየድ ግጥም ካልኣይ እግሪ ክትኣቱ እያ። ኣብ ውሽጢ 11 መዓልታት 3 ግዜ ንኽረኸባ መደብ ዝተሰርዓለን እንግሊዛውያን ክለባት ቶተንሃም ማንቸስተር ሲቲን ቅድሚ ዕረፍቲ ከይተደፋፈራ ፀወተን 0-0 ተፈጺሙ። ኣብ መበል 11 ደቂቕ ተኸላኻላይ ቶተንሃም ዳኒ ሮዝ ኩዕሶ ኣብ ውሽጢ ክልል ፍጹም ክላዕ መቕጻዕቲ ብኢዱ ብምትንካፉ ብቫር ተፈሪዳ ብመንገዲ ሰርጂ ኣጉዌሮ ዝተቐልዐት ፍጹም ክላዕ ብሁጎ ሎሪስ መኺና። ቶተንሃም ብወገና ብመገዲ ሃሪኬን ጽብቕቲ ፈተና ኣካይዳ እኳ እንተነበረት ብሓላዊ ልዳት ኤደርሰን ግን ፈሺላ። ድሕሪ ዕረፍቲ ቶተንሃም ሃዳን ሸቶ ሃሪኬን ተሃሪሙ ተቐይሩ እኳ እንተወፀ እታ እንኮ ጎል ካብ ምእታው ግን ኣይተዓገተን። ኣብ መበል 78 ደቂቕ ብመንገዲ ውልቃዊ ጻዕሪ ኣካይዱ ንልዳት ሲቲ ክጥሕዝ ዝኸኣለ ደቡብ ኮርያዊ ሄንግ ሚን ሶን ኣብ ጾታ ተጎዲኡ ዝወፀ ከይን መጉዳእቱ ከቢድ ስለ ዝመስል ንቶተንሃም ኣብ ዝቕጽል ተሪፉ ዘሎ ዓመት ስፖርት ዓቢ ክሳራ ከይኮነ ኣይተርፍን እዮም። ግጥማት ቀዳማይ ርብዒ ፍጻሜ ሻምፒዮንስ ሊግ ኤውሮጳ ብዓወት ኣብ ሜዳን ዝተጻወታ ክለባት ሊቨርፑልን ቶተንሃምን ተወዲኡ። ክቡራት ተኸታተልቲ መደብ ዩቲዩብ ቻነል ሲነማ ሰመረ ንሎሚ ዝበልናዮም ጸብጻባት ስፖርት ኣብ ዝወዲእና ኣለና። ኣብ ቀጻሊ ብኻልእ ረኸበና ሰሰናዩ።